ጓል ትረኽቦ ኣብ ሓቂ ዝተመርኮሰት ትረኻ መበል 23ክፋል ወትሩ ረቡዕ صحافን ተራኽን መምህር ደሴ ገብረ ኪዳን ወዱ ሕቡር ዝኸበርኩምን ዝኸበርክንን ተኸታተልቲ ናይዛ ትረኻ ኣብ ዝሓለፈ ረቡዕ ይሆና ኣብ ቤልቃዚ ኮይና ነቲ ዘጥንሳ ወዲ ምስ ደወለትሉ እቲ ወዲ ድሕሪ ብዙሕ ግዜ ተቐቢሉ ይሆና ምዃና ምስ ፈለጠ ሰሚዕኪ ኣነ ኣይፈልጠክን እየ ከም ዝበላን ድሕሪ ዛሎሚ ናብዛ ቴሌፎነይ ገጽኪ ከይትልውሊ ኢሉ ቴሌፎን ናብ እዝና ከም ዝዓፀዋን ይሆና ንበዓል ነጎዳ ብሓዊ ደብሶ ኮይኑዋ ውይላ ኣብ ምድሪ ከም ዝወደቐትን ኣፂሐ ገዲፈኩም ነይረ ሎሚ ድሮ ረብዓ ኺሉ ኸዓ መበል 23 ሒዘልኩም መፅእ ኣለኹ ይሆና ምስ ወደቐትሲ ዋላ እቶም ጨካናት ሰብ ዝቁጥቁጡ ዝነበሩ ደንጎጽላ ኣተሲኦም ማይ ሓጺቦም ድማ እንታይ ኮይና ከም ዝወደቐት ሓተትዋ እሞ ይሆና ከኣ ኩሉ ዘጋጠማ ሽግር ሪቁ ጽር ኣቢላ ነገረቶም ይሆና እናነገረቶም ከላ ብኽያት ንኽንኽ ትብል ነበረት ድሓን ኣጆኺ ኢሎም ምስ ኣረጋግእዋ ናይቲ ክኸፍለልኪኤ ኢሉ ብህወታ ዝተጣልዐ ኣጥኒሱ ዝሰደዳ ወዲ ስሙ ንገርና ኢሎም ንዮሃና ምስኦም ከም መጋቢት ኮይና ክትሕግዞም እሞ ድሓር ክሰድዋ ምዃኖም ነገርዋ ይሆና ጓል ትረኽቦ ኮይኑዋ ኣሜን ኢላ ተቐቢላቶ ካብታ ዝነበረታ ገዛ ወፂያ ኣብ ደገ ክትሓጋዞም ጀመረት ይሆና እናሓገዘቶም ን3-4 ኣዋርሕ ምስ ፀንሐት ጥንሳ እናወሰኸ ነፍሳ እናሓፈሰ ከብዳ እውን ጥንስቲ ምዃና ይሕብር ስለ ዝነበረ ካብ መዓልቲ ናብ መዓልቲ ትበልዖ መግቢ ተምልሶን ብጨንኡ ትጸልኦን ነበረት በኳር ጥነሲ ምንባራ እሞ ከኣ ኣብቲ ውርደትን ሕስረትን ዝርከቡ ቦታ ስደት ምንባራ ነፍሳ ብጣዕሚ ጸለአት ኣተደይ ክሳብ ክንድዚ ዲኺ ረጊምክኒ ኣብ ሰብ ተረኣዩ ዘይፈልጥ ሕስረትን መከራን ኣባይ ይፍጸም ኣሎ እናበለት ኣማሪራ ተሓዝን ብብኽያት ትንኽነኽ ነበረት ኩነታት ይሆና ዝተረድአ ሓደ ካብቶም ገንዘብ ዘኽፍሉ ዝነበሩ ነቶም መሳርሕቱ ነገሮም እሞ ምስቶም ገንዘቦም ዝኸፈሉ ንትራብሎስ ክብገስ ተቐሪቦም ዝነበሩ ንዮሃና ክሰድዋ ተሰማምዑ ይሆና ካብ ቤልቃዚ ንትራብሎስ ክትከይድ ኢኺ ምስ ተባሃለት ዋላ እኳ ተሓጒሳ እንተነበረት ግን እዚ ኩሉ ውዕዞ ምስ ጥንሲ ከመይ ገይረ ክኣቱ እየ እናበለት ውሽጣዊ ራዕዲ ነበራ ካብ ቤልቃዚ መኪና ተሳፊሮም ፀሓይ ናይ ደሓን ሕደሩ ምልክት እናረኣየት ከላ ንትራብሎስ ተበገሱ ምስ ክንደይ ጽቅጥቅጥን ሓወፅወፅን ድሕሪ ሓደ መዓልትን ፈረቓን ኣብ ትራብሎስ ከኣቱ ውሑድ ኪሎሜትራት ተሪፍዎም ነበረ ክዕርፉ ኢሎም ከኣ ኣብታ ዝጓዓዙላ ዝነበሩ መንገዲ ኣልሃጊሶም ኣብ ሓደ ጀራዲን ዝመስል ብዙሓት ዓበይቲ ተምርታት ዝነበሮ ቦታ ኮፍ ኢሎም ከለዉ በዚ መጺኦም ዘይተባሃሉ ሸፋቱ ተኽሲ ብምትኳስ
ነቶም መራሕቲ መካይን ኣሲሮም ንበዓል ይኾና መካይን ጽዒኖም ወሰድዎም ዝኸበርኩምን ዝኸበርክንን ተኸታተልቲ ናይዛ ትረኻ መበል 23 ክፋል ነዚ ትመስል ኣብዚ እውን ትውድእ ኣብ ዝቕጽል መበል 24 ክፋል ሒዘልኩም ክሳብ ዝመጽእ ከም ትልሙድ ሕቶን ርእይቶን ሼር ሳብስክራይብ ካባኹም ክጽበየ ንሎሚ ኣብዚ ክሓድገኩም ሰናይ ተሰናዩ